ውድድር ከመይ ኣሎ? ውድድር ከመይ ኣሎ? ኣይሰማዕኩን። እሞ ውድድርና ጌና እንዳቐጸለ እዩ። ሕጂ ሓደ ተወዳዳሪ ሒዘልኩም መፅየ ኣለኹ። እስከ ሙሉእ ሽምካ ኣላልየና። ኦኬ፣ ሙሴ ክፍለ እየ ዝበሃል። ሙሴ፣ እዚ ሽንግርዋ ኣካዳሚ ሓምሻይ ዙርያ ይካየድ ኣሎ። ቅድሚ ሕጂ ክትወዳደር ሓሲብካ ትፈልጥ ዶ? እወ፣ ሓስብ ነይረ፣ ግን ኣጋጣሚ ዕድል ገለ ኣይረኸብኩን። ከምዚ ምሽ ምስ ተወደአ እቲ ምዝገባ ገለ ኣርኪብና ነርና ኮይና እምበር። እሞ ሕጂ እዚ ዕድል ረኺብካ ኣለኻ። ብኸመይ ክትጥቀመሉ እየ ትብል? ኦኬ፣ ከም ማለት ተዳልየ ኣለኹ እየ ድብል በታ ዓቕመይ። ናይ መዓልቲ ጉዳይ። እሞ ክሓልፍ ኢልካ ዶ ትሓስብ? ይብል ኣነ ደኣ በታ ቁሩብ ተዳለኹዋስ ከምኡ እየ ድብል። ክትሓልፍ ኢኻ ንመን ኢልዎ? እስከ ንዓይ መውፅኢ ንዑ ሞራል ሓንቲ። ሙሴ፣ ኣብ ደገ ተማኺርኩም ብዛ ንሓልፍ ኢልኩም ምሽ? ኖ፣ ኖ፣ ማለት ከምዚ ኣጋጣሚ ዝፈጠሮ ገለ ይኸውን። ኣረ፣ ጽቡቕ። እሞ ጀምር። ብምፍልላይና ሓዘን ተሰምዓ፣ ጽልሎ መሲላ ዋይ ኣዝያ ነቢዓ፣ መልክዕኪ ለዊጥኪ ኺ ብዙሕ የሕዚንክኒ፣ እዋይ ህይወት ናተይ ከብደይ በሊዕክኒ። ብወረ ሰሚዐ ፍጹም ኣይጠዓማን፣ እታ ሓድሽ ኣደራሽ ኣይተሰማምዓን። ጽቡቕ ናብራ ገዛ ፍቕሪ ዘይሰረቶ፣ ብምፍልላይ ግን መን እዩ ዝሕተቶ? መሰረት ሰሪቱ ዘይቀጸለ ፍቕሪ፣ ብተንኮል ሰብ ኣድዩ ወይስ ብፈጣሪ? ኣሎ ዶ ከም ናተይ ናብራ ዘናደዶይ፣ ከም ማሓዩር ኮይኑስ ኣኻኸይ ፍቕሪ ዝቐየዶ? ቁም ነገር ወዲ ሰብ ምስ ተፈለየ ፍለጥ፣ ፈቲኺ ጸሊእኪስ ሓቂ ዘይትዕበት። ሕጂ ዘክርዮ ምስ ተፈላለና፣ ብዙሕ ነዲቐዮስ ዋይ ዋይ ፈሪሱ ፍቕርና። ብዙሕ ነዲቐዮስ ኣኻኸይ ፈሪሱ ፍቕርና። ብወረ ሰሚዐ ፍጹም ኣይጠዓማን፣ እታ ሓድሽ ኣደራሽ ኣይተሰማምዓን። ጽቡቕ ናብራ ገዛ ፍቕሪ ዘይሰረቶ፣ ብምፍልላይ ግን መን እዩ ዝሕተቶ? ሕራይ ሙሴ፣ ናይ ራፕ ተትእቱ ነርካ ከኣ እሞ ዝያዳ ምስ ሓብከርና ነርካ። ሓሊፋትካ ማለት እየ። ጽቡቕ ኣቀራርባ። ብጣዕሚ፣ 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 ብጣዕሚ ንፉዕ። ናይ መወዳእታ። ሓንቲ እንታይ ግን እብለካ፣ ኣብ ዜማ ክትቅይር ከለኻ ትሕሰብ ኣላ። ኣብ ገሊኡ ምስቲ ስኬል ዘይከይድ ዓይነት ትኸይድ ኣለኻ። ኣብ ዜማ ትደርፍ ከለኻ። እንተዘይኮይኑ ንፉዕ ብጣዕሚ። ህይወት ዘለዎ ኣቀራርባ። እቲ ምንቅስቃስካ ገለ ጽቡቕ እንድዩ ዘሎ፣ ግን ቁሩብ ኣስተብህለሉ። እቲ ምንቅስቃስ ከኣ ከይበዝሕ ወይ እንታይ ዓይነት ምንቅስቃስ ትገብር ኣብ ዝተፈላለየ ደርፍታት ንዝብል ሓንቲ እየ ሰሚዐ እታ ደርፊ። ኣብኡ ኣስተብህለሉ። ርክብ ናይ ዓይንኻ ምስ ህዝብኻ፣ ተዓሚትካ ክትደርፍ ትኽእል ኢኻ፣ ጸገም የብሉን። ግን ቀጻሊ ተዓሚትካ ኣይትድረፍ። ናብ ልቢ ሰብ ከኣ ክትኣቱ ፈትን። ዓይኒ ኩሉ ነገር እሱ እውን ተጠቐመሉ፣ ከም ምኽሪ ማለት እዩ። ንዓይ ነዚ መድረኽ እዚ ሒዝካዮ ዝቐረብካ ብቑዕ ስለ ዝኾነ ሰኒ እያ ውሳነ ናተይ። ናይ ሎሚ መዓልቲ እታ ዝበለጸት ሰኒ። ሰኒ። ኦኬ፣ ቴንክ ዩ። ሕራይ፣ ሽምካ፣ ካበይ ከም ዝመጻኻ፣ እንታይ እያ መወዳደሪት ደርፍኻ፣ ስለምንታይ እዩ ኸ ክንድዚ ዝጣቕዓልካ ዘሎ? ኣሕጽር ኣቢልካ ንገረና። መጀመርያ ስመይ ገብረብርሃን ግብጻዊ ይበሃል። ዝመጻኹሉ ኸኣ ካብ ጋሽ ባርካ ማለት እዩ። በዚ ዘጣቕዖ ዘለዉ ከኣኒ ምናልባት ደስ ኢልዎም ገለ ኸውን። መልክዕካ፣ ኣቀራርባኻ፣ ኣሳጉማኻ እንታይ እዩ ደስ ኢልዎም? እንዲ መልክዐይ ወይ ኣሰጓጉማይ ከዓ ክኸውን ይኽእል እዩ። ኣራይ። ኣራይ፣ ሕጂ ኣዳልያ ደሎ ከዓ ናይ ሳም ብርሃነ ኮይና ገዛና ትብል ሳም ብርሃነ ማለት እዩ። ሕራይ፣ ጽቡቕ። ገዛና መበቆል ፍጥረተይ፣ ታተሃነጽኩላ ምባታ ህይወተይ። ገዛና መበቆል ፍጥረተይ፣ ታተሃነጽኩላ መባታ ህይወተይ፣ ምስ ኩሎም ስድራና ታትሃነጽኩላ ሽፋን መድሕነተይ፣ ታዝተቐብረትላ ህፃን እየ ነይረ ሕዛል ታተ ዝበልኩላ ብቋንቋይ ክዛረብ ታዝኸፈትኩላ ብቋንቋይ ክዛረብ ታዝኸፈትኩላ ገዛና መበቆል ፍጥረተይ ታተሃነጽኩላ መባታ ህይወተይ። ገዛና መበቆል ፍጥረተይ ታተሃነጽኩላ መባታ ህይወተይ። ሕጂ ትዝብለኒ ኣብታ ምድረ ቤትና ኣነ ምስ ኣሕዋተይ እናተጻወትና መኣዲ ክንቅረብ ደድኳና ሒዝና ኣደይ ክተኹልስ ንነፍሲ ወከፍና ኣደይ ክተኹልስ ንነፍሲ ወከፍና። ገዛና መበቆል ፍጥረተይ ተታነጽኩላ ምባታ ህይወተይ። ገዛና መበቆል ፍጥረተይ ተታነጽኩላ ምባታ ህይወተይ። ሕራይ ገብረ ብርሃን፣ ትደርፍ ዲኻ ኣብዚ ከባቢታት? ንመጀመርያ ግዜ ሕጂ እየ ዝደርፍ ዘለኹ። ደሪፈ ይፈልኒ። ንመጀመርያ? እወ፣ ንመጀመርያ። ሓቂ? ብሓቂ። ኦኬ። ከመይ ማለት ስኹም መበለይሲ ናይ ጀማሪ ኣይጥዕምን እዩ እቲ ድምፅኻ? እዚ ኣብ ገዛ ስለ ዝላመድ እየ እምበር ዋላ ሓንቲ ምስ ሽንጉራ ገለስ ፈቲነ ይፈልኒ እየ። ማይክ ሕጂ እየ ድሕዝ ዘለኹ። ጽቡቕ ደሓን። ማለተይ ሕማቕ ኣይኮነን እቲ ድምፅኻ፣ ጽቡቕ ተውህቦታት ኣሎ። ዓቲብካ ሰሪሕካ እውን ኣነ ብወገነይ፣ እቲ ዘቕረብካዮ ኣትየ ኣብ ትንታነ ክኣቱ ብዙሕ ኣይደልን እየ ሕጂ። ነዚ መድረኽ እዚ ንዓይ እኹል እዩ። ኣብቲ ካልኣይ መድረኽ ክርእየካ ጥራሕ እየ ዝደሊ። እንታይ ለውጥታት ከተምጽእ ትኽእል ተከታተለካ ምእንቲ። የቐንየለይ። ገዛና ኢልካ ኣብኡ ትውዕል ኣለኻ ኖ? ሕጂስ ኬፍ ድበካ ኮይኑ ድዩ ዋላ እታ ደርፍስ ከምኡ እያ ማለት እዩ? ማራ ደስ ስለ ዝብለኒ እየ ከምኡ ዝብል ማለት እዩ። ስለዚ ኣብ ውሳኔ ክንኣቱ ሰለስተ ሰኒ ሓይልኩም ኣሎ። የቐንየለይ።